ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 5 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኮሌጅ ንግድን ማሕበራዊ ስነ ፍልጠትን 523 ተምሃሮ ብዲግርን ዲፕሎማን ኣመሪቑ። ኣብ እድርባ ብተሳትፎ ህዝብን ሰራዊትን ዝተሃንጸት ሓዳስ ዲጋ ተመሪቓ። ሎሚ ኣብ ዝፈለመ መበል 112 ውድድር ዙር ፈረንሳ ቢንያም ግርማይ ብዘደንቕ ብቕዓት ካልኣይ ወፂኡ። ኣባላት ኦፔክን መሻርክተንን መጠን ፍርያት ነዳዲ ዕለታዊ ብ548,000 በርሚል ክብ ከብልኦ ወሲነን። ህንዲ ብመሰረት ሕግታት ውድብ ንግዲ ዓለም ኣብ ልዕሊ ኣሜሪካ ተወሳኺ ቀረጽ ንምውሳን እማማ ኣውፅያ። ሩስያን ደሴታዊት ሃገር ሳኦ ቶመን ፕሪንቺፐን ክልተኣዊ ዝምድናን ምትሕብባርን ንምድንፋዕ ተዘራሪበን። ናብ ዝርዝር ዜና ምስ እንሰግር፣ ኮሌጅ ንግድን ማሕበራዊ ስነ ፍልጠትን ሎሚ ኣብ ዘካየዶ ስነ ስርዓት 498 ብዲግሪ ዝርከብዎም 523 ተምሃሮ ኣመሪቖም። ነቲ ኣብ ዓዲ ቀይሕ ዝተኻየደ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሎሚ 5 ሓምለ ንመበል 18 ግዜኡ ኣብ ዘካየዶ ስነ ስርዓት 47% ደቂ ኣንስትዮ ዝርከብኦም 523 ተምሃሮ ብዲግሪን ዲፕሎማን ኣመሪቑ። ተመረቕቲ 78 ብዓውዲ ጂኦግራፍ፣ 73 ብዓውዲ ታሪክ፣ 62 ብዓውዲ ስነ ሕብረተሰብን ስነ ሰብን፣ 59 ብዓውዲ ምሕደራ ዋኒንን ህዝባዊ ምሕደራን፣ 55 ብቋንቋ እንግሊዝ፣ 47 ብኣተሓሕዛ ሕሳብ፣ 44 ብስነ ፍልጠት ቤተ መጻሕፍትን ሓበሬታን፣ 41 ብስነ ቁጠባን ፋይናንስን፣ 39 ድማ ብሕጊ ናይ ቀዳማይ ዲግሪ ትምህርቶም ዝዛዘሙ እዮም። 498 ካብ ተመረቕቲ ብዲግሪ ክኾኑ እንከለዉ፣ 13 ብዓውዲ ስነ ሕብረተሰብን ማሕበራዊ ዕዮን፣ ሸውዓተ ብዓውዲ ቱሪዝምን ምሕደራ ሆቴልን፣ ኣርባዕተ ብኣተሓሕዛ ሕሳብ፣ ሓደ ድማ ብባንኪን ብድምር 25 ብዲፕሎማ ዝተመረቑ እዮም። ኣብቲ ሚኒስተራት ዝርከብዎም ሰብ መዚ መንግስትን ግንባርን ዝተረኽብሉ ስነ ስርዓት፣ ዲን ናይቲ ኮሌጅ ዶክተር እስቲፋኖስ ሃይለ ማርያም ኣብ ክንዲ ደለይቲ ዕዮ፣ መሃዝትን ፈጠርትን ስራሕ ዝኾኑ ምሩቓት ምፍራይ ሓደ ካብ ቀንዲ ዕላማታቶም ከም ዝኾነ ብምጥቃስ፣ እቲ ኮሌጅ ዝኽተሎ ስርዓተ ትምህርቲ ምስ ጠለባት ሃገርና ዝሳነን ኣህጉራዊ ተቐባልነትን ተወዳዳርነትን ዘለዎ ብሉጽን ዘላቕን ንምግባሩ ብዕቱብ ይስራሕ ከም ዘሎ ገሊጹ። ኣብዚ እዋን እዚ መስርሕ ምምሃርን ምስትምሃርን ብ68 መምህራን ይሰላሰል ከም ዘሎ፣ 17% ካብኣቶም ድማ ካብ ኬንያ፣ ሱዳንን ህንድን ዝመጹ ወጻእተኛታት ከም ዝኾኑ ዝጠቐሰ ዶክተር እስቲፋኖስ፣ ዓቕሚ ኤርትራን መምህራን ንምጉልባት ዝካየድ ጻዕሪ 15 መምህራን ማለት 10 ናይ ዶክትሬት፣ ሓሙሽተ ድማ ናይ ማስተርስ ዲግሪ ትምህርቶም ኣብ ሃንጋሪ፣ ህንዲ፣ ቻይናን ሩስያን ይከታተሉ ከም ዘለዉ ኣብሪሁ። ናይ ክብሪ ዕድምቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ ብወገና፣ ንኹሉ ዜጋ ብነጻ ዝወሃብ ዘሎ ዕድል ትምህርቲ ውጽኢት መሪር ቃልስን መስዋእትነትን ምዃኑ ክዝንጋዕ ከም ዘይብሉ ብምዝኽኻር፣ ተራሕዩ ዘሎ ዕድላት ብኣውርኡ ምዕባለ ሃገር ንምርግጋጽ ከምኡውን ብቑዕ ፍልጠት ዝቐሰመ፣ ርእሱ ዝኽእልን ክብረቱ ሓልዩ ዝኸይድ ወለዶ ንምኹስኳስ ከም ዝኾነ ገሊጻ። ወኪል ተመረቕቲ ብወገኑ፣ መመረቕታ ናብ ሓድሽ መድረኽ ጉዕዞ ህይወት ምስግጋር ከም ዝኾነ ብምንጻር፣ ኣብ ዝዋፈርሉ ዕማም ብተወፋይነት ክሰርሑ ዘለዎም ድልውነት ኣረጋጊጹ። ኣብቲ ስነ ስርዓት ብልዑል ማዕረግ ትምህርቶም ንዝዛዘሙ 38 ተምሃሮ ሜዳልያን ናይ ኣፍልጦ ወረቐት ምስክርን ተዓዲሉ። ኮሌጅ ንግድን ማሕበራዊ ስነ ፍልጠትን ኣብ ዝሓለፈ 15 ዓመታት ብድሕረ ምረቓ ቀዳማይ ዲግሪ፣ ዲፕሎማን ሰርቲፊኬትን ልዕሊ 12,000 ተምሃሮ ከም ዘመረቐ ሰነዳቱ የነጽር። የቐንየልና ዳናይት ገብረ ህይወት። ኣብ እድርባ ንኡስ ዞባ ዒላ በርዕድ ብምውህሃድ ምምሕዳር ዞባ ዓንሰባ፣ ሚኒስትሪ ሕርሻን ተሳትፎ ህዝብን ሰራዊትን ዝተሃንጸት ዲጋ ብ3 ሓምለ ተመሪቓ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣዛዚ እዚ ህዝባዊ ሰራዊት ብሪጋደር ጀነራል ተኽለ ልብሱን ካልኦት ሰበ ስልጣንን ኣብ ዝተረኸብሉ ስነ ስርዓት፣ ኣመሓዳሪት ንኡስ ዞባ ወይዘሮ ዓሻ ዓሊ ኖር ኣብቲ ከባቢ ዝጸንሐ ሕጽረት ምንጪ ማይ ንምፍታሕ ዝተወስደ ስጉምቲ ሞጒሳ። ንመስርሕ ህንጸት እታ ዲጋ ዝተኸታተለ መሃንድስ ተኪኤ እስቲፋኖስ ብወገኑ፣ እታ ዲጋ 12 ትርብዒት ኪሎ ሜተር ማይ ኩዖን ልዕሊ 165,000 ሜትሮ ኩቦ ናይ ምሓዝ ዓቕሚ ከም ዘለዋን ብምግላጽ፣ ምንጪ ዝስተ ማይ ህዝብን ጥሪትን ብምውሓስ መስኖኣዊ ሕርሻ ንምምዕባል ከም እተገልግል ኣነጺሩ። ነታ ዲጋ ካብ ድበት ንምክልኻል ኣብ ልዕሊኣ ኣስታት 1,700 ሜትሮ ኩቦ ከትርታት ከም እተሰርሐን ልዕሊ 20 ሄክታር ከተልምዕ ከም እትኽእልን ብምግላጽ ድማ፣ ዝነውሐ ኣገልግሎት ንኽህልዋ ግቡእ ክንክን ክግበረላ ተላብዮም። ኣባላት ኮሚተ ልምዓት ዓዲ ብወገኖም፣ ህንጸት እታ ዲጋ ንጥርናፈን ልምዓትን ዝደፍእ ምዃኑ ብምጥቃስ፣ መሬት ጤሳ ንምዕዳል ምዝገባን ምጽራይን ተጀሚሩ ከም ዘሎ ኣረዲኦም። ኣመሓዳሪ ዞባ ዓንሰባ ኣምባሳደር ዓብዱላ ሙሳ ድማ፣ ህዝብን ሰራዊትን ተወሃሂዶም ንዝገብርዎ ዘሐብን ስራሕ ኣብቲ ካልእ ንጥፈታት እውን ክቕጽል ብምልባው፣ ህዝቢ ኣብ ማእከል ቦታ ተጠርኒፉ ደቁ ከምህር፣ ጽሩይ ማይ ክሰቲ፣ ከምኡ እውን ተረባሒ ኣገልግሎታት ጥዕናን መጓዓዝያን ክኸውን ኣዘኻኺሩ። ሚኒስትሪ ሕርሻ ድሕነት መግብን ሕርሻዊ ፍርያትን ንምርግጋጽ ክሰርሕ ምጽንሑ ዝፍለጥ እዩ። ነዚ ንምድራዕ ድማ ቅድሚ ትማሊ ሓሙስ ብደረጃ ሃገር ኣብ ኣስመራ ዓውደ ዘተ ኣቃኒዖም። ህዝባዊ ርክባት ናይቲ ሚኒስትሪ ዝለኣኾ ዜናዊ ጸብጻብ ኣሎ፣ ገረመስቀል ገረዝግሄር ከቕርበልና እዩ። ኣፍልጦ ሓረስቶትን ትካላት ኣመስራሕቲ መግብን ኣብ ድሕነት መግቢ ንምዕባይ፣ ምርግጋጽ ድሕነት መግቢ ናይ ኩሉ ሓላፍነት እዩ ብዝብል ቴማ፣ ሚኒስትሪ ሕርሻ ዝወደቦ ሃገራዊ ዓውደ ዘተ ብ3 ሓምለ 2025 ኣብ ኣስመራ ተቓኒዑ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ መግቢ ብቐጥታ ምስ ህይወት ዝተተሓሓዘ ብምዃኑ፣ ጥዕና ሕብረተሰብና ንምሕላው፣ ካብ ኣፍረይቲ ሕርሻ ጀሚርካ ክሳብ ተጠቀምቲ ኣብ ዘሎ ሰንሰለት ድሕነቱን ጽሬቱን ክረጋገጽ ከም ዝግባእ፣ ምሕላው ድሕነት መግቢ ድማ ሓላፍነት ኩሉ ዜጋ ከም ዝኾነ ኣብሪሁ። ኣቶ ተኽለኣብ ብተወሳኺ፣ ስትራቴጂ ውሑስን መኣዛውን መግቢ ንኹሉ ኣብ ኩሉ ኣብ ግብሪ ንምትርጓም፣ ኣፍረይትን መስራሕትን መግቢ ኣብ ዘካይድዎ ንጥፈታት ድሕነት ማእከል ዝገበረ ኣገባብ ምፍራይ ክኽተሉን ኣፍልጦኦም ከዕብቡን ተላብዩ። መግቢ ዘመስርሕ ንግዳዊ ትካል ቅድም ቀዳድም ድሕነት ከውሕስ ከም ዝግብኦ፣ ነዚ ንምትግባር ድማ ብቐዳምነት ጥረ ነገራት ዝቕመጠሉ፣ መግቢ ዝምስርሓሉን ዝኽዘነሉን ካብኡ ሓሊፉ እውን ዝሽየጠሉ ቦታታት ፈላልዩ ምውዳቡ ከረጋግጽ ብዕምቆት ተዘሪቡሉ። ኣብቲ ዓውደ ዘተ፣ ኣገዳስነት ድሕነት መግቢ እንስሳ፣ ውሑስ ኣጠቓቕማ ጸረ ባልዕን መድሃኒትን እንስሳ፣ ከምኡውን ደረት ብቕዓት ፍርያት መግብን ምሕደራውን ውሕስነታውን ኣመታቱን ዝብል መግለጽታት ቀሪቡ። ብተወሳኺ፣ መድረኽ ምልውዋጥ ተመክሮ ኣብ መንጎ ኣብነታውያን ሓረስቶትን ኣብ መስራሕቲ ትካላትን ክካየድ እንከሎ፣ ንድሕነት መግቢ ዝገልጽ ሓጺር ኣነቓቓሒ ቪድዮታት ቀሪቡ። ተሳተፍቲ በብእዋኑ ዝወሃብ ዘሎ ኣስተምህሮ ተሓቲሙ ከም መወከሲ ክዳሎ፣ ኣብ ማይበላ ዝለምዕ ዘሎ ኣሕምልቲ ይኹን ቀለብ እንስሳ ጽኑዕ ምክትታል ክግበረሉ፣ መበቆል ዘራእቲ ውሽጢ ሃገር ከይጠፍእ ልዑል ኣድህቦ ክወሃቦ ዝብልን ካልእን ርእይቶታት ኣቕሪቦም። ኣብቲ ዓውደ ዘተ ልዕሊ 80 ዝኾኑ ካብ ዞባታት ዝተዋጽኡ ኣብነታውያን ኣፍረይቲ ሓረስቶት ከምኡውን ወከልቲ ትካላት መስራሕቲ መግብን ዕዱማትን ተሳቲፎም። ነመስግነካ ገረመስቀል ገረዝግሄር። መደባት ምጥፋእ መሃይምነት ንምዕዋት ኩለን ምምሕዳራት ከባቢ ኣተኩሮ ሂበን ብዕቱብ ክሰርሓ ሓላፊ ትምህርትን ዓበይቲ ኣብ ንኡስ ዞባ ከረን መምህር ኤፍሬም ነጸረኣብ ተማሕጺኖም። መምህር ኤፍሬም ነዚ ምሕጸንታ ዘቕረበ፣ ንጥፈታት ዓመተ ትምህርቲ 2024 2025 ንምዕጻው ብ4 ሓምለ ኣብ ዝተኻየደ ስነ ስርዓት እዮም። ኣመሓዳሪት ምምሕዳር ከባቢ ባዶ 6 ወይዘሮ ፀሃይነሽ ተኽለ ብወገና፣ መደባት ምጥፋእ መሃይምነት ካብ ነዊሕ ኣትሒዙ ክስርሓሉ ምጽንሑ ብምጥቃስ፣ ኣብ ዝሓለፈ 3 ዓመታት ምስ ምውሳኽ ቁጽሪ ተምሃሮ ነቑጣታት ትምህርቲ ካብ 2 ናብ 4 ክብ ብምባሉ፣ ኣዴታት ካብ ከባቢኤን ከይረሓቓ ከመሃራ ዕድል ከም እተኸፍተለን ገሊጻ። ሓላፊ ምክትታል ምምሕዳራት ከባቢ ኣቶ በኺት ግብጣን ብወገኑ፣ ምጥፋእ መሃይምነት ካብ ዝዓበዩ መደባት መንግስቲ ኤርትራ ምዃኑ ብምጥቃስ፣ ምምሕዳራት ከባቢ ባዶ 6 ነዚ መደባት ንምዕዋት ንዝገበረቶ ጻዕሪ ሞጊሱ። ኣብ መወዳእታ ካብ ክፍለን ጸብለል ንዝበላ ኣዴታት መተባብዒ ሽልማት ተዓዲሎም። ኣብዚ ዓመት ኣብ ሽዱሽተ ክፍልታት ትምህርተን ካብ ዝፈለማ 79 ኣዴታት እተን 54 ከም ዝዛዘማ ኣብ ዝቐረበ ጸብጻብ ተነጺሩ ኣሎ። ምሕያል ዝምድና ህዝብን ፖሊስን ኣብ ምክልኻል ገበናት ዕዙዝ ተራ ስለ ዘለዎ፣ ፖሊስ ዞባ ጋሽ ባርካ ቀዳምነት ሂቡ ይሰርሓሉ ከም ዘሎ ገሊጾም። ኣዛዚ ፖሊስ ናይቲ ዞባ ሌተናል ኮሎኔል ሃይለ ሚካኤል ተስፋጋብር ምስ ነበርቲ ኣቑርደትን ሃይኮታን ኣብ ዝገበሮ ርክብ፣ ሰላምን ጸጥታን ሕብረተሰብ ፖሊስ ንበይኑ ብዘካይዶ ስራሕ ክወሓስ ከቢድ ምዃኑ ብምጥቃስ፣ ንቑሕ ተሳትፎ ህዝቢ ኣገዳሲ ከም ዝኾነ ኣገንዚቦም። ኣብ 2024 ዝተመዝገበ ገበናትን ዝተወስደ ሕጋዊ ስጉምትን ዝምልከት ብኣሃዛት ዝተሰነየ ጸብጻብ ዘቕረበ ሌተናል ኮሎኔል ሃይለ ሚካኤል፣ ሕግታት ትራፊክ ብምጥሓስ ዝተኸሱ ልዕሊ 21,000 ወነንትን መራሕትን ተሽከርከርቲ ልዕሊ 3 ሚልዮን ናቕፋ ከም እተቐጽዑ ኣረዲኦም። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ኣገዳስነት ምትሕብባር ህዝብን ፖሊስን ኣብ ምውሓስ ሰላምን ጸጥታን ብምጥቃስ፣ ተራ መሓውራት ምምሕዳራት ንምዕዛዝ ከም ዝስራሕ ኣረጋጊጾም። ሎሚ ኣብ ዝፈለመ መበል 112 ውድድር ዙር ፈረንሳ፣ ኣባል ቤልጂማዊት ክለብ ኢንተርማርሼ ዋንቲ ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ብዘደንቕ ብቕዓት ካልኣይ ወጺኦም። ኣብዚ 118.9 ኪሎ ሜትር ዝሸፈነ ውድድር፣ ቢንያም ካብቲ ቀዳማይ ዝወጸ ኣባል ክለብ ኣልፕሲን ቤልጂማዊ ጃስፐር ፊሊፕሰን ግዜ ከይከሰረ እዩ ብ3 ሰዓትን 53 ደቓይቕን 5 ካልኢትን ነዚ ካልኣይ ደረጃ ዓወት ኣመዝጊቦም። ኣቐዲሙ ኣብ መንጎ ጸወታ ኣብ ዝተሰርዐ ቅጽበታዊ ውድድር እውን ቢንያም ሳልሳይ ደረጃ ብምሓዝ 15 ነጥቢ ረኺቡ እዩ። በዚ ውጽኢት ድማ ቢንያም ኣብ ናይ ብጫ ማልያ ካልኣይ፣ ኣብ ናይ ቀጠልያ ማልያ ካልኣይ፣ ንብሉጽ መንእሰይ ኣብ እትወሃብ ጻዕዳ ማልያ ድማ ቀዳማይ ደረጃ ብምሓዝ ናብ ካልኣይ መድረኽ ውድድር ክኣቱ እዩ። ካልኣይ ውድድር ዙር ፈረንሳ 2025 ጽባሕ ሰንበት ብዝካየድ ናይ 209.1 ኪሎ ሜትር ውድድር ክቕጽል እዩ። ኣባል ቤልጂማዊት ክለብ ኢንተርማርሼ ዋንቲ ኤርትራዊ ኦሎምፒካዊ ቢንያም ግርማይ ዓሚ ኣብ ዝተኻየደ መበል 111 ውድድር ዙር ፈረንሳ ሰለስተ ናይ መድረኽ ዓወት ብምምዝጋብ ተዓዋቲ ቀጠልያ ማልያን ነዚ ዓወት እዚ ዝበቕዐ ናይ ፈለማ ጸሊም ኣፍሪቃውን ኮይኑ ሓድሽ ታሪኽ ከም ዝሰርሐ ኣይረሳዕን። ኣብ ዝቕጽል ጉዕዞኻ እውን ቢንያም ዝበለጸ ዓወት ንምንየልካ። ዝኸበርኩም ተኸታተልትና፣ ዝቕጽል ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ውድብ ኣፍረይቲ ነዳዲ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርኽቲ ሃገራትን ንራብዓይ ተኸታታሊ ግዜ መጠን ፍርያት ነዳዲ ንምውሳኽ ተሰማሚዐን። ማዕከን ዜና ሮይተርስ ኣብ ዘውጽኦ ጸብጻብ፣ እተን ሃገራት ካብ ዝመጽእ ወርሒ ነሓሰ ንመጠን ፍርያት መዓልታዊ ብ548,000 በርሚል ክብ ከብልኦ ከም እተረዳድኣ ኣፍሊጦም። እተን ሃገራት ንፍርያተን ኣብ ወርሒ ግንቦት፣ ሰነን ሓምለን ዕለታዊ ብ411,000 በርሚል ከዛይድኦ ተሰማሚዐን ድሕሪ ምጽናሐን፣ በዚ እተጠቕሰ ኣሃዝ ክውስኽኦ ተረዳዲአን ዘለዋ። እቲ ክትግበር ተመዲቡ ዘሎ ወሰኽ፣ ነቲ ብደረጃ ዓለም ተኸሲቱ ዘሎ ናህሪ ዋጋ ነዳዲ ብኸፊል ከርግእ ከም ዝኽእል እዩ ዝሕበር ዘሎ። እዚ ናይ መጠን ነዳዲ ወሰኽ፣ ኣሜሪካ ኣብ ልዕሊ ኢራን ብእተካይዶ ዘላ ጸቕጥን እገዳን ኣብ ዓለማዊ ቀረብ ነዳዲ ሕጽረት ከጋጥም ከም ዝኽእል ኣብ ዝግለጸሉ ዘሎ እዋን እዩ። ኣባላት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ዋጋታት ንምትዕርራይ መጠን ፍርያተን ዕለታዊ ብ2.2 ሚልዮን በርሚል ከጉድላ ኣብ ወርሒ ሕዳር 2023 ከም እተሰማምዓ ጸብጻባት የረድኦም። እተን ሃገራት ነቲ ስምምዕ በብእዋኑ ከናውሕኦ ከም ዝጸንሓ ዝፍለጥ እዩ። ህንዲ ብመሰረት ሕግታት ውድብ ንግዲ ዓለም ከም መልሰ ግብሪ ኣብ ልዕሊ ኣሜሪካ ተወሳኺ ቀረጽ ንምውሳን እማመ ኣውጺኣ። መንግስቲ ህንዲ ከም መልሰ ግብሪ ናይቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ፍርያት መካይንን ኣካላት መካይንን ዝወሰዶ ተወሳኺ ቀረጽ 724 ሚልዮን ዶላር ኣብ ልዕሊ ዝግመት ፍርያት ኣሜሪካ ተወሳኺ ቀረጽ ንምውሳን ንውድብ ንግዲ ዓለም ብወግዒ ከም ዝሓበረ ኣፍሊጦም። እቲ እማመ ወሰኽ ቀረጽ ነቲ ውድብ ካብ ዝተሓበረሉ እዋን ጀሚሩ ድሕሪ 30 መዓልታት ኣብ ግብሪ ክውዕል ምዃኑ ተፈሊጡ ኣሎ። ምምሕዳር ዋሽንግተን ብ26 መጋቢት ናይዚ ዓመት ኣብ ልዕሊ ፍርያት መካይንን ኣካላት መካይንን ህንዲ ዝወሰኖ ናይ 25 ሚእታዊት ተወሳኺ ቀረጽ ካብ መጀመርያ ወርሒ ግንቦት ተግባራዊ ከም ዝኾነ ጸብጻባት ይሕብሩ። ብስጉምቲ ኣሜሪካ 2.89 ቢልዮን ዶላር ዝግመት ሰደድ ፍርያት ህንዲ ብኣሉታ ክጽሎ ከም ዝኽእል እዮም ክኢላታት ቁጠባ ዝሕብሩ። መንግስቲ ህንዲ ኣሜሪካ ዝወሰደቶ ስጉምቲ ምስቲ ውዕላት ውድብ ንግዲ ዓለም ዘይቃዶ፣ ምስ ሓፈሻዊ ስምምዕ ቀረጽን ንግድን ድማ ዘይሰማማዕን ንግዳዊ ረብሓታት ሃገሩ ዝጎድእን ምዃኑ እዩ ክወቅስ ጸኒሑ። ህንዲ ኣብ ዝሓለፈ ወርሒ እውን ኣንጻር እቲ ኣሜሪካ ኣብ ልዕሊ ፍርያት ሓጺንን ኣሉሚንየምን ዝወሰነቶ ተወሳኺ ቀረጽ ተመሳሳሊ ስጉምቲ ከም ዝወሰደት ዝዝከር እዩ። ፕሬዚደንት ትራምፕ ኣብ መጀመርያ ዝሓለፈ ወርሒ ሚያዝያ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት እንተወሓደ ካብ 10 ሚእታዊት ዝጅምር ተወሳኺ ቀረጽ ከም ዝወሰነን ክሳብ 9 ሓምለ ተግባራዊ ክኸውን መደብ ከም ዘሎን ዝፍለጥ እዩ። ሩስያን ደሴታዊት ሃገር ሳኦ ቶመን ፕሪንቺፐን ክልተኣዊ ዝምድናን ምትሕብባርን ንምድንፋዕ ኣብ ዝኽእል መዳያት ተዘራሪበን። ኣምባሳደር ሩስያ ኣብ ሳኦ ቶመን ፕሪንቺፐን ቭላድሚር ታራቭሮቭ ምስ ቀዳማይ ሚኒስተር እታ ሃገር ኣሜሪኮ ራሞስ ተራኺቡ ኣብ ክልተኣዊ ምትሕግጋዝን ሓበራዊ ረብሓን ዘተኮረ ዝርርብ ከም ዘካየደ እዩ ዝሕበር ዘሎ። እቲ ዝርርብ ብተወሳኺ ኣብ ሕርሻን ወተሃደራዊ ቴክኒካዊ ዓውድታትን ዝግበር ምትሕብባር፣ ከምኡ እውን ኣብ ስነ ህይወታዊ ብዙሕነትን ሃብቲ ባሕርን ዝግበር መጽናዕቲ ዘጠቓልል ምንባሩ ተገሊጹ። ሩስያን ሳኦ ቶመን ፕሪንቺፐን ኣብ 2024 ወተሃደራውን ጸጥታውን ስምምዕ ከም ዝኸተማ ዝዝከር እዩ። ሰራዊት ሩስያ ትማሊ 4 ሓምለ ከም መልሰ ግብሪ ናይቲ ብዩክሬን ኣብ ውሽጢ መሬቱ ዝፍጸም ዘሎ መጥቃዕትታት ኣብ ልዕሊ ወተሃደራዊ ዒላማታት ዩክሬን ሰፊሕ መጥቃዕትታት ከም ዘካየደ ሓቢሩ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እቲ መጥቃዕቲ ንኢንዱስትሪ መፍረን ጽገናን ወተሃደራዊ ንዋትን ኣጽዋርን፣ ከምኡውን ወተሃደራዊ መዕርፎ ነፈርትን መጻረዪ ነዳድን ዘነጻጸረ ከም ዝነበረን ዒላምኡ ከም ዝወቕዐን ኣፍሊጡ። እቲ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ባሊስቲክ ሚሳይልን ሰብ ኣልቦ ነፈርትን ከም እተፈጸመ እቲ ሚኒስትሪ ብተወሳኺ ኣነጺሩ። ፕሬዚደንት ዩክሬን ቭላድሚር ዘለንስኪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ መጥቃዕቲ ኣቐዲሞም ካብ ዝተኻየዱ እቲ ዝዓበየ ክብል ብምግላጽ፣ 330 ሰብ ኣልቦ ነፈርቲ ብዝርከቦም 550 ዓይነት ኣጽዋር ከም እተኻየደ ገሊጹ። እዚ ከምዚ ኢሉ እንከሎ፣ ሰራዊት ሩስያ ትማሊ 4 ሓምለ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነ ኣፍሊጡ። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ኣብ ቀረባ እዋን ሓድሽ ዙርያ ዝርርብ ሰላም ኣብ ከተማ ኣደውሓ ቀጠር ከም ዘካየዱ ተቓሊሑ። እቲ ዝርርብ ወተሃደራዊ ቅልውላው ዲሞክራሲያዊት ሪፓብሊክ ኮንጎ ንምህዳእ እወታዊ ተራ ከም ዝህልዎ እዩ ዝእመት። ካብ መወዳእታ ወርሒ መጋቢት ናይዚ ዓመት ጀሚሩ ኣብ መንጎ ክልቲኦም ወገናት ኣርባዕተ ዙርያታት ዝርርብ ከም እተኻየደ እዩ ዝሕበር ዘሎ። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ኣብ ዝሓለፈ ወርሒ ሚያዝያ ስምምዕ ምቁራጽ ተኹሲ ክገብሩ እኳ እንተተሰማምዑ፣ ነዊሕ ከይጸንሐ ከም ዝተጣሕሰ ዝዝከር እዩ። ዕጡቕ ጉጅለ M23 ኣብ መጀመርያ ናይዚ ዓመት ብዘካይዶ ዘሎ ወተሃደራዊ ስርሒታት ስትራተጂካውያን ከተማታት ብምቁጽጻሩ፣ ቅልውላው ኮንጎ መሊሱ ከም ዝኸረረ ጸብጻባት የረድኡ። በዚ ምስ ሰራዊት ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ውግእ ኣስታት 9,000 ሰባት ከም እተቐትሉን ኣማኢት ኣሽሓት ከም እተመዛበሉን ጸብጻባት የረድኡ። ፈረንሳን ቻይናን ንእንኮ ቀጽራዊ ዓለማዊ ስርዓት ብምብዳህ ንብዙሕ ቀጽራዊ ስርዓት ንምዕዋት ብሓባር ክሰርሓ ተሰማሚዐን። እዚ ዝተገልጸ ኣብ ኤውሮጳ ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 4 ሓምለ ምስ ፕሬዚደንት ፈረንሳ ኢማኑኤል ማክሮንን ሚኒስተር ጉዳያት ወጻኢ ዣን ኖኤል ባሮትን ኣብ ከተማ ፓሪስ ኣብ ዘካየዶ ርክብ እዩ። ፕሬዚደንት ኢማኑኤል ማክሮን ፈረንሳን ቻይናንን ኣብ ብዙሓት ኣገደስቲ ጉዳያት ሰፊሕ ምርድዳእ ከም ዘለወን ብምጥቃስ፣ ኣብዚ ዓለምና ብዝተፈላለየ ብድሆታት ትሓልፈሉ ዘላ እዋን፣ ክልቲኤን ሃገራት ከም ቀወምቲ ኣባላት ባይቶ ጸጥታ ሕቡራት ሃገራት መጠን ዝያዳ ሓላፍነት ክስከማ ከም ዝግባእ ሓቢሮም። ፈረንሳ ንሃገራዊ ቁጠባዊ፣ ፋይናንሳውን ዓለማውን ምሕደራን ብዝምልከት ምስ ቻይና ናይ ፖሊሲ ምውህሃድ ንምሕያል፣ ዓለማዊ ብድሆታት ንምግጣም፣ ከምኡውን ብዙሕ ቀጽራዊ ስርዓት ንምዕዋት ብሓባር ከም እትሰርሕ ፕሬዚደንት ማክሮን ብተወሳኺ ኣነጺሮም። ሚኒስተር ዋንግ ዩ ብወገኑ፣ ቻይና ነቲ ኣብ መንጎ ፕሬዚደንት ሺ ጂንፒንግን ኢማኑኤል ማክሮንን ዝተበጽሐ ኣገዳሲ ምርድዳእ ንምትግባር፣ ከምኡ እውን ኣብ ኩሉ ዓውድታት ምትሕብባር ንምዕማቕ ድልውቲ ከም ዘላ ኣፍሊጡ። መንግስቲ ፈረንሳ ኩባንያታት ቻይና ኣብ ፈረንሳ ወፍሪ ክገብራ ዝያዳ ምቹእ ሃዋሁ ክፈጥር ልዑል ተስፋ ከም ዘለዎ ሚኒስተር ዋንግ ዪ ብተወሳኺ ገሊጹ። ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ክስተት ሓደጋ ብውሕዱ 24 ሰባት ከም ዝሞቱ ዝሓበረ ሰብ መዚ ክፍለ ሃገር ቴክሳስ፣ 20 ሰባት ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ተፈጥሮኣዊ ሓደጋ ኣብ ኣባይቲ፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ መጓዓዝያን ካልእን ዕንወት ከም ዝወረደ ተሓቢሩ። ግዳያት ንምድሓን ኣስታት 500 ሰራሕተኛታትን 14 ሄሊኮፕተራትን ዝተሳተፍዎ ሰፊሕ ስርሒት ይካየድ ከም ዘሎ ተፈሊጡ ኣሎ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝኣመቱ ሰብ መዚ ክፍለ ሃገር ክሳራታቱ ክዛይድ ከም ዝኽእል ኣጠንቂቖም ኣለዉ። ኣሜሪካ ብህቦብላዊ ማዕበል፣ ብርቱዕ ዋዒ፣ ዕልቕልቕን ካልእ ባህርያዊ ሓደጋታትን ብቐዳምነት ካብ ዝህሰያ ዘለዋ ሃገራት ምዃና እዩ ዝግለጽ። ዝኸበርኩም ተዓዘብትና፣ ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ኮሌጅ ንግድን ማሕበራዊ ስነ ፍልጠትን 523 ተምሃሮ ብዲግሪን ዲፕሎማን ኣመሪቑ። ኣብ እድርባ ብተሳትፎ ህዝብን ሰራዊትን ዝተሃንጸት ሓዳስ ዲጋ ተመሪቓ። ሎሚ ኣብ ዝፈለመ መበል 112 ውድድር ዙር ፈረንሳ ቢንያም ግርማይ ብዘደንቕ ብቕዓት ካልኣይ ወፂኡ። ኣባላት ኦፔክን መሻርኽተንን መጠን ፍርያት ነዳዲ ዕለታዊ ብ548,000 በርሚል ክብ ክብል ወሲነን። ህንዲ ብመሰረት ሕግታት ውድብ ንግዲ ዓለም ኣብ ልዕሊ ኣሜሪካ ተወሳኺ ቀረጽ ንምውሳን እማመ ኣውፂኣ። ሩስያን ደሴታዊት ሃገር ሳኦ ቶመን ፕሪንቺፐን ክልተኣዊ ዝምድነአንን ምትሕብባርን ንምድንፋዕ ተዘራሪበን። ዝኸበርኩም ተዓዘብትና፣ ሓፈሻዊ ዜናታት ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ ምሸት።